ኣኽብሮታዊ ሰላምታና ንዓኹም ይኹን ካብ መላእ ዓለም ኣብ ቻነል መስትያት ቤትና ምሳና ዘለኹም ክቡራት ተኸታተልትና ከመይ ትውዕሉ ረቡዕ ምሸት 14 ሚያዝያ 2021 ካብ ከተማ ኑርንበርግ ጀርመን ምሳኹም ዘለኹ ኣዳላውን ኣቕራብን ዝመደብ ዘካርያስ ክብርኣቤ ናብ ትሕዝቶና ክንሰግር ኢና ምክትታልኩም ንዕድም ኣብ ከተማ ዓድዋ ሰራዊት ኤርትራ ብዝኸፈትዎ ሃንደበታዊ ተኽሲ 3 ንጹሃን ሰባት ተቐቲሎም 19 ካልኦት ከዓ ቆሲሎም ክብል ኣህጉራዊ ትካል ሰብኣዊ መሰላት ኤምነስቲ ኢንተርናሽናል ኣፍሊጡ እቲ ፍጻሜ ብዕለት 12 ሚያዝያ 2021 ኣብ ማእከል ከተማ ዓድዋ ከም ዘጋጠመ ከዓ ኤምነስቲ ኣረጋጊጸ ኢሉ ንዓይኒ መሰኻኽር ካብቲ ከተማ ንኤምነስቲ ከም ዝሓበርዎ እንተደኣ ኮይኑ ሰራዊት ኤርትራ በታ ኸተማ እናሓለፉ እንከለዉ ኣብ ከባቢ እንደ ኣውቶቡስ ከተማ ዓድዋ ምስ በጽሑ እዮም ሃንደበታዊ ተኽሲ ከፊቶም በዚ መሰረት ከዓ 3 ክቕተሉ እንከለዉ 19 ካልኦት ከዓ ቆሲሎም ኣለዉ ሳራ ጃክሰን ናይ ኤምነስቲ ኢንተርናሽናል ናይ ቀርኒ ኣፍሪቃን ዞባ ዓበይቲ ቀላያትን ምክትል ዳይሬክተር ነዚ ኣመልኪታ ኣብ ልዕሊ ሰላማውያን ሰባት ዝካየድ ቅትለት ብዓለም ለኻዊ ናይ ሰብኣውነት ሕጊ ውጉዝ ስለ ዝኾነ ደው ክብል ኣለዎ ኢላ ንሳ ቐፂላ ነዚ ብሶኒ ኣብ ዓድዋ ዘጋጠመ ቅትለት ኣህጉራዊ መርማሪ ኣካል ከጻርዮ ንፅውዕ ድሕሪ ምባላ ኣብ ትግራይ ኣብ ዝካየ ዘሎ ኩናት ግህሰት ኣንጻር ሰብኣውነትን ገበናት ኩናት እውን ተፈጺሞም ከይኮኑ ክጻረ ሓቲታ 6 ናይ ዓይኒ መሰኻኽር ንኤምነስቲ ኢንተርናሽናል ከም ዝበልዎ እንተደኣ ኮይኑ ሰላማውያን ሰባት ኣብ ዓድዋ ብጥይት ምስ ተሃረሙ ገለ ካብኣቶም ናብ ዶንቦስኮ ሆስፒታል ከተማ ዓድዋ ከም ዝተወስዱ 19 ካልኦት ከዓ ናብ መወከሲ ሆስፒታል ከተማ ኣክሱም ብህፁፅ ከም ዝኸዱ ሓቢሮም ተኽሉ ዝተባህለ ኣብ ከተማ ዓድዋ ዝርከብ መዕርፎ ኣውቶቡሳት ዝሰርሕ ውልቀ ሰብ ነቲ ዘጋጠመ ክገልጽ እንከሎ ኣብ ሓንቲ ኦራል መኪና ብድሕሪት ዝነበሩ ወተሃደራት ኤርትራን ኣብ ሓንቲ ካልእ ዓባይ ናይ ፅዕነት መኪና ዝነበሩ ካልኦት ወተሃደራት ኤርትራን ብሃንደበት ናብ ህዝቢ ተኽሲ ድሕሪ ምኽፋቶም ኩሉ ሰብ ናብ ዝተፈላለየ ኣንፈት ክሃድም ጀሚሩ ኣነ ኣብ ሓደ ናይ ርስሓት መተሓላለፊ ጉድጓድ ተሓቢአ ናይ ኤርትራ ወተሃደራት ምዃኖም ዝፈለጥናሉ እቶም ወተሃደራት ብትግርኛ ይጻረፉ ስለ ዝነበሩ እዮም እተን መካይን እውን ናይ ኤርትራ ናይ ምክልኻል መለለዪ ቁፅሪ ስለ ዝነበረን እየን ኢሉ ሰርፀ ዝተባህለ ሓደ ካልእ ኣብ ከባብቲ እንደ ኣውቶቡስ ዝነበረ ውልቀ ሰብ እውን ንኣምነስቲ ኢንተርናሽናል ከምዚ ክብል ዝረኣዮ መስኪሩ ካብቲ ጥቓ ፓን ኣፍሪክ ዝተባህለ ሆቴል ዝርከብ ድኳነይ ብእግረይ ናብ ከባቢ እንደ ኣውቶቡስ ይጓዓዝ ነይረ ክልተ ዓበይቲ መካይን ብጥቓይ ሕልፍ ምስ በላ ብቕፅበት ተኽሲ ተጀሚሩ ቀቅድምተን ዓበይቲ መካይን ረክሻ ዝዓይነተን መካይን ስለ ዝነበራ እቶም ወተሃደራት እተን ረክሻ ካብቲ ጎደና ክእለያ ብቋንቋ ትግርኛ ብዓውታ ይውጭጩ ነይሮም ድሓር ኣብታ ብድሕሪት ዝነበረት ዓባይ መኪና ዝነበሩ ሰራዊት ተኽሲ ከፊቶም ኣብቲ ጎደና ሓያሎ ሰባት እዮም ነይሮም ኢሉ ኣብ ኣክሱም ሆስፒታል ካብ ዝርከቡ ኣባላት ሆስፒታል ክሳብ ሕጂ ኤምነስቲ ኢንተርናሽናል ረኺብዎ ዘሎ ሓበሬታ እቶም ግዳያት ጥይት ዝኾኑ ሰላማውያን ሰባት ገሊኦም ኣብ ኣፍ ልቦም ገለ ኣብ ጨጎሮኦም ኣእጋሮምን ኣእዳዎምን ዝተሃርሙ ይርከብዎም ካብዚኣቶም እቶም 6 ብፅኑዕ ዝእለዩ ከም ዝኾኑ ክሳብ ሰሉስ ዝነበረ ናይ ጥዕና ኩነታቶም ይገልጽ እቲ ናይቲ ሆስፒታል ኣባል ብተወሳኺ ሓንቲ ጓል ኣንስተይቲ ብሰንኪ ዝፈሰሳ ብዝሒ ደም ኣብ ስምባደ ከም ዘላን ሓደ ካልእ ከዓ ብመስበርቲ ኣእዳውን ኣእጋሩን ይሳቐ ከም ዘሎ ገሊጹ ሰለሞን ዝተባህለ ሳልሳይ ንዓይኒ ምስክር ብወገኑ ሰራዊት ኤርትራ ዝፀዓና ክልተ ዓበይቲ መካይን ብወገን ዓዲ ኣቡን ከባቢ ከም ዝመፃ ይሕብር ንሱ ቐፂሉ ነቲ ኩነታት ክገልጽ እንከሎ ከምዚ ይብል ኣነ እቲ ኩነታት ክፍጠር እንከሎ ኣብ ኣፍ ደገ ገዛየ ነይረ እዋኑ ከባቢ ሰዓት 8 ቅድሚ ቀትሪ እዩ ነይሩ ብሃንደበት ተኽሲ ተኸፊቱ ኣብ ፈለማ ኣብቲ ከባቢና ኩናት ዝተወልዐ መሲሉኒ ነይሩ ድሓር ግን ከምኡ ከምዘይነበረ ፈሊጠ ካብቶም ሽዑ ዝተቐትሉ ሓደ ካብ ገዛይ ናይ 5 ሜትሮ ኣብ ዘሎ ርሕቀት እዩ ወዲቑ ርእሱኡ ከዓ ብዓይነይ ተዓዚበ የ ኢሉ ሳራ ጃክሰን ኣብ ትግራይ ኣብ ልዕሊ ሰላማውያን ሰባት ዝወርድ ዘሎ ግህሰት ሰብኣውነት ብኣህጉራዊ ትካል ክምርመር ኣለዎ መንግስታት ኤርትራን ኢትዮጵያን ከዓ ኣብቲ ዝካየድ መርመራ ምትሕብባር ከርእዩ ፀዊዓ
ክቡራት ተኸታተልትና ከምቲ ኣብ ናይ ሎም ቀትሪ ዜናና ዝተኸታተልኩሞ ሓካይም ብዘይዶብ ዝተባህለ ኣህጉራዊ ትካል እውን ነዚ ናይ ዓድዋ ኩነታት ኣረጋጊፅዎ እዩ ብዘይካዚ ሎሚ ንኣልጀዚራ ሓዊስካ ዝተፈላለያ ኣህጉራውያን ማዕከናት ዜና ዓለምና ብዛዕባ እዚ ክፅብፅባ ውዒለን ኣለዋ እዚ ናይ ዓድዋ ፍጻሜ ዘመላኽቶ እንተደኣሃልዩ ከዓ ስርዓት ግደፍ ክሳብ ሕጂ ካብ ትግራይ ከም ዘይወፀን ገና እውን ሓደስቲ ኣባላት ይውስኽ ከም ዘሎን እዩ ታሪካዊ ህዝቢ ህዝበይ በዓል ዓቕሊ ዘይከኣል በደል ከኣሊ ለባም ናይ ብሓቂ መስተውዓሊ ንፅሊ ብፍቕሪ መታለሊ ንኹሉ ብማዕረ መሳገሊ ሰብ ካብ ሰብ ዘይትፈሊ ለጋስ ጋሻ ተቐባሊ ለጋስ ጋሻ ተቐባሊ መሰረት ስልጣነ ዓለም ዘገረምኻ ለዊ ሓብሓቢ ብቐደምኻ ዘኹር እዩ ዛንታ ቅያታትኻ ምሄር ተሓቢነ ብጥበብኻ ምሄር ተሓቢነ ብጥበብኻ ታሪክኻ ንዓለም ዝሓበለ ሓወልትኻ ኣብ ኣኽሱም ምስተተኸለ ኣብ ዘይማዕበለት ዓለም ምዕባለ ኣብ ዘይማዕበለት ዓለም ምዕባለ ዓደይ ዓደይ ዓዲ ቅዱስ ያሬድ ኣቦ ቅኔ ምዕቡል ህዝቢ ብስልጣኔ ርእሱ ዘዝነልካዮ ንምስሌነ ርእሱ ዘዝነልካዮ ንምስሌነ በዓል ሃያል ትውፊት ዛንታ በዓል ገዳማት ገረዓልታ ታሪክኻ ብዙሕ የብሉን መወዳእታ መሰረት ኢኻ ናይ ስልጣነ መባእታ መሰረት ኢኻ ናይ ስልጣነ መባእታ ዓዲ ነጋሺ ንግስቲ ሳባ ንፈተውትኻ ተስቲ ጸባ ሓራ ዘውፃኻ ንሓያል ጸበባ ፈናም ወርቂ ህዝባ ፈናም ወርቂ ህዝባ ዓደይ ዓደይ ዓዲ እምነት ሃይማኖት ዓዲ ዱዓ ዓዲ ጸሎት ኩሉ ዝነብረላ ብሓድነት መበቆል ታሪክ ምስ ሃይማኖት መበቆል ታሪክ ምስ ሃይማኖት ዓደይ ኣቲ ዓደይ ዓደይ ዓዲ ዓበይቲ ወለዲ ከጽንትኻ ሃቂኖም ብሕስዲ ደርጋውያን ምስ ጉርዲ ዞም ታሪክ ዘይብሎም ከም ንቕፅ ጉንዲ ዞም ታሪክ ዘይብሎም ከም ንቕፅ ጉንዲ ንዓመታት ምሂርዎም ሳጥናኤል ኣባኻ ከብፅሑ ሰፍ ዘይብል በደል ውላድኻ ሓሪዶም ከጽድፉ ንገደል ግፍዒ ኮይንዎም ኣመል ግመል ታይ ተፃዒንኻ ሽመል ታይ ደኣ ዓንገግ ዓንገግ ትብል ኣለኻ ኣመል ደበሉ ወለዲ እወ በዓል ታሪክ ኮይንካ ዝቐንኡ ተበጊሶም ታሪክኻ ከጥፍኡ ብኻራ ንንጹሓን ዝበስዑ ረስሓት ክንሶም ዘጋፍዑ ቀተልቲ ዓበይቲ ቈልዑ ብሕስዲ ዓይኖም ደም መሊኡ ብሕስዲ ዓይኖም ደም መሊኡ ስማዕ በል ሓወይ ሃብተይ ስምዒ ህዝብና በዚሕዎሎ ግፍዒ ኣጆኻይ ትንባዕ ኣይትንብዒ ድምፅኻ ድምፅኺ ንዓለም ማስምዒ ድምፅኻ ድምፅኺ ንዓለም ማስምዒ ድምፅኽና ስምዕ ዲና ኢድኩም ንላዓሊ ብሰልፊ ኮነ ወለ ብብርዒ ኣጆኻ ሓወይ ኣጆኺ ትብዒ ብሓድነትና ክሕረድዩ ጸላኢ ትግራይ ሃገርያ ንመጻኢ ትግራይ ሃገርያ ንመጻኢ ትግራይ ትዕወት ትግራይ ትዕወት የቐኒ ኣለ መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንፅብራቕ ዝተፈላለየ ጽሑፋት ተንቀሳቐሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ ክፉቲ ልሳነይ መን እዩ ዝኣፅወኒ ኣይሰገድን ኣነ ኣብ ጣዖት መላኺ ክጣውኽብና መሰለይ ፍትሒ